ዕዙዝ ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ሶኒ 21 ሓምለ ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ እስጢፋኖስ ግርማይ እየ። ንምክትታልኩም ብኽብሪ እንዳዓደምኩ ብቐንዲ ኣርእስተ ዜና ፍልም። ኣብ ዞባ ጋሽ ባርካ ሃብቲ ገረብ ክዕቀብን ክስስንን ተራ ኩሉ ኣካል ክዓዝዝ ጻውዒት ቀሪቡ። ኣብ ንኡስ ዞባ ናቕፋ ክካየድ ብዝጸንሐ ጎስጓሳት ናጻ ካብ ክሽቦ ጓል ኣንስተይቲ ተኣዊጁ። ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ስልጠና ክታበት ነድሪ ጸላም ከብዲ ሂቡ። ሩስያን ኢራንን ንሰለስተ መዓልታት ዝቕጽል ሓበራዊ ልምምድ ሓይሊ ባሕሪ የካይዳ ኣለዋ። ብሪጣንያ ንህንዲ ኣብ ዝገዝኣትሉ ኣስታት 65 ትሪልዮን ዶላር ዝግመት ሃብቲ እታ ሃገር ከም ዘገዓዘት ተገሊጹ። ኣብ ፊሊፒንስ ዝተኸስተ ዊፋ ዝተሰምየ ሓደጋ ህቦብላዊ ማዕበል ሰብኣውን ንዋታውን ክሳራታት ኣውሪዱ። ዝርዝር ዜና። ኣብ ዞባ ጋሽ ባርካ ሃብቲ ገረብ ንምዕቃብን ንምስሳንን ተራ ሕብረተሰብ ብሓፈሻ፣ ናይ ምምሕዳራትን ካልኦት ኣካላት መንግስትን ድማ ብፍላይ ክዓዝዝ ጻውዒት ቀሪቡ። ወኪል ኤሪና ቄዳው ተወልደ ዘዳለዎ ጸብጻብ ኣሎ፣ ዳናይ ተስፋዝጊ ከተቕርቦ እያ። ኣብ ዞባ ጋሽ ባርካ ሃብቲ ገረብ ንምዕቃብን ንምስሳንን ዝካየድ ዘሎ ጻዕሪ ንኽዕወት ተራ ሕብረተሰብን ኩሎም ኣካላት መንግስትን ክዓዝዝ ጻውዒት ቀሪቡ። እዚ ጻውዒት ዝቐረበ ብ19 ሓምለ ኣብ መደበር ፈልሲ ባረንቱ ንዝካየድ ዘሎ መስርሕ ምድላው ፈልስን ብድሆታትን ንምዕዛብ ኣብ ዝተወደበ ዑደት ኣመሓዳሪ ዞባ ኣምባሳደር ማሕሙድ ዓሊ ሑሪ ኣብ ዘመሓላለፎ መልእኽቲ እዩ። ሃብቲ ገረብ ናብ ንቡር ንምምላስ መደበራት ፈልሲ ብምቋም መደባት ምግራብ ይካየድ እኳ ተኾነ፣ ዛጊት ከምቲ ትጽቢት ዝግበረሉ ውጽኢት ከም ዘይተረኸበ ብምጥቃስ፣ ጎኒ ጎኒ እቲ መጠን ዝዳሎን ዝትከልን ፈልስታት ንምዕባይ ዝሰላሰል ዕማም ብኣብያተ ትምህርትን ኣብያተ እምነትን ዝውሰድ ተበግሶታት ብኻልኦት ትካላት ክሰዓብ፣ ስድራ ቤታት ገረብ ናይ ምትካል ልምዲ ከማዕብላ፣ ልዕሊ ኩሉ ድማ ምቋም ሕዛእትታት ክድፍኣሉ ኣተሓሳሲቡ። ኣብዚ ዓመት እዚ ኣብ መደበራት ፈልሲ ባረንቱ፣ ኣቑርደት፣ መንሱራን ሎጎ ዓንሰባን 80 ሚእታዊት መበቆላዊ ኣግራብ ዝርከብዎ 36 ዓይነታት ዘጠቓልል 850 ሽሕ ፈልስታት ከም እተዳለወ ዝጠቐሰ ወኪል በዓል ስልጣን ኣግራብን እንስሳ ዘገዳምን ኣቶ ተኸስተ ክፍለማርያም፣ 1.3 ሚልዮን ፈልስታት ንምድላው ተታሒዙ ዝነበረ መደብ፣ ብሰንኪ ኣብ መደበራት ፈልሲ ዘጋጠመ ዋሕዲ ትሕተ ባይታዊ ማይ 65 ሚእታዊት ጥራይ ከም እተተግበረ ኣረዲኡ። ተዳልዩ ዘሎ ፈልስታት ናብ ኩለን ንኡስ ዞባታት ንምብጻሕን ኣብ እዋኑ ንምትካልን ተራ ምምሕዳራትን ካልኦት ኣካላት መንግስትን ክዓቢ፣ ሕብረተሰብ ድማ ረብሓታት ምግራብ ተገንዚቡ ንምዕዋቱ ዝትግበር መደባት ብዕቱብ ክዋሳእ ጸዊዑ። ተሳተፍቲ ብወገኖም ኣብ ዝተጸንዐ ቦታታት ብወፍሪ ተምሃሮ ንልምዓት ናይ ምግራብ ንጥፈታት ክካየድ፣ ወነንቲ ጀራዲን ኣግራብ ናይ ምትካል ግዴታ ክህልዎም፣ ምቋም ሕዛእትታት ክድፍኣሉን ጽኑዕ ሓለዋ ክግበረሉን፣ ኣብ ምብጽጻሕ ፈልሲ ዝረአ ሕጽረት መጓዓዝያ ፍታሕ ክናደየሉ፣ ከምኡውን ምፍላስን ምትካልን መበቆላዊ ኣግራብ ብዝለዓለ ክስርሓሉ ተላብዮም። ነመስግነኪ ደናይት ተስፋዝጊ። ኣብ ንኡስ ዞባ ናቕፋ ሃሰይቲ ልምድታት ንምግታእ ክካየድ ብዝጸንሐ ጎስጓሳት ብ19 ሓምለ ናጻ ካብ ክሽቦ ጓል ኣንስተይቲ ተኣዊጁ። ኣብቲ ተባእ ንክሽቦ ጓል ኣንስተይቲ ብዝብል ቴማ ዝተኻየደ ስነ ስርዓት፣ ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ፣ ምእዋጅ ናጻ ካብ ክሽቦ ውጽኢት ንቑሕ ተሳትፎ ሕብረተሰብን ኩሎም ኣካላት መንግስትን ሃገራውያን ማሕበራትን ከም ዝኾነ ብምጥቃስ፣ ነቲ ዕማም ንምዕቃብን ደግሲ ንምክልኻልን ሓበራዊ ስራሕ ከም ዘድሊ ኣገንዚቡ። ክሽቦ ደቂ ኣንስትዮ ምስ ሃይማኖት ዘተኣሳስር ከም ዘይብሉ ዝሓበሩ መራሕቲ ሃይማኖት ብወገኖም፣ ተወሲዱ ዘሎ ቅዱስ ተበግሶ ዘላቕነት ምህንቲ ክህልዎ፣ ውሁድን ዕቱብን ስራሕ ከም ዘድሊ ገሊጾም። ኣብቲ ንጥፈት ዝተሳተፋ ዝነበራ ኣዴታት ብግደአን ብዝተዋህበን ኣስተምህሮታትን ጥዕናውን ስነ ኣእምራውን ሳዕቤናቱ ብዝግባእ ስለ ዝተረድኣ፣ ኣብ ምግትኡ ክነጥፋ ከም ዝጀመራ ቃል ምስክርነተን ሂበን። ኣብ ዞባ ሰሜናዊ ቀይሕ ባሕሪ ኣቦ ወንበር ኮሚተ ምርግጋጽ መሰላት ቆልዑን ደቂ ኣንስትዮን ኣቶ ረዘነ ፍስሃ ድማ፣ ምእዋጅ ናጻ ካብ ክሽቦ ኣብ ንኡስ ዞባ ናቕፋ ውጽኢት ናይቲ ብደረጃ ዞባ ዝካየድ ዘሎ ጻዕሪ ከም ዝኾነ ብምግላጽ፣ ንቑሕ ጻዕሪ ናይ ኩሎም ኣካላት ቀጻልነት ክህልዎ ኣዘኻኺሩ። ኣብቲ ኣጋጣሚ ነቲ ኩነታት ዘንጸባርቕ ዝተፈላለየ ባህላውን ስነ ጥበባውን መሰናድኦታት ቀሪቡ ነይሩ። ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ብዛዕባ ወፍሪ ክታበት ነድሪ ጸላም ከብድን ኣገባቡን ብ18ን 19ን ሓምለ ን70 ኣባላቱ ኣብ ከተማ ዓሰብ ስልጠና ወዲቡ። እቲ ስልጠና ኣብ ትካላት ጥዕና ዝውለዱ ህጻናትን ኣብ ገዛ ዝሓርሳ ኣዴታትን ንምልላይ፣ ከምኡውን ዝተወልዱ ናጽላታት ኣብ ውሽጢ 24 ሰዓታት ክታበት ነድሪ ጸላም ከብዲ ከም ዝወስዱ ንምግባር ዝዓለመ እዩ ነይሩ። ሓላፊ ጨንፈር ሚኒስትሪ ጥዕና ዶክተር ዓሊ ሓሎ ኣብ ዝሃቦ መግለጺ፣ ተርእዮ ሕማም ወይቦ ቢ ማለት ነድሪ ጸላም ከብዲ ንምግታእ ብደረጃ ሃገር ብስሩዕ መደብ ክታበት ንምትእትታው ይስርሓሉ ከም ዘሎ ሓቢሮም። ኣብቲ ኣጋጣሚ ነድሪ ጸላም ከብዲ ንምግታእ ብዛዕባ ዝግበር ወፍሪ ክታበት ምስ ናይ ስራሕ መሻርኽቲ ዘተ ተኻይዱ። ኣብ መወዳእታ ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ፣ ኣስጋእነት ሕማም ነድሪ ጸላም ከብዲ ንምቕንጣጥ ዜጋታትን ምምሕዳራትን ምትሕብባሮም ምስ ሚኒስትሪ ጥዕና ክዕዘዙ ተላብዮም። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ጨንፈር ዞባ ዓንሰባ ኣብ ከረንን ሃበሩን ንዝመጹ ኣባላቱ 300,000 ናቕፋ ብመልክዕ ልቓሕ ዓዲሉ። ቀንዲ ዕላማ ናይቲ ብ18 ሓምለ ዝተዓደለ ልቓሕ፣ ስንኩላን መበገሲ ደገፍ ረኺቦም ካብ ተጸባይነት ናጻ ንኽኾኑን ኣፍራይነቶም ንኽዓብን ምዃኑ ሓላፊ እቲ ጨንፈር ኣቶ ሽምወለ ወልደገርጊስ ሓቢሮም። ማሕበር በብእዋኑ መነባብሮ ኣባላቱ ንምምሕያሽ ክሰርሕ ምጽንሑ ዝጠቐሰ ኣቶ ሽምወለ፣ ኣብቲ ዞባ ብውሑድ ልቓሕ ተበጊሶም፣ ጽጹይ መጽናዕቲ ኣብ ዝተገብሮ ወፍሪ ተዋፊሮም ጽቡቕ ዝሰጎሙን ስንኩላን ከም ዘለዉ ብምሕባር፣ እቶም ሕጂ ናይ ልቓሕ ዕድል ዝረኸቡ ኣባላት እውን ኣሰሮም ክስዕቡ እምነት ከም ዘለዎ ገሊጹ። ብስራሕ ነብስኻ ምኽኣል ንሕብረተሰብ ዘርብሕን ንኻልኦት ኣርኣያ ምዃንን ከም ዝኾነ ዝሓበረ ኣቶ ሽምወለ፣ ኣባላት ማሕበር ኣበርቲዖም ክሰርሑ ተላብዮም። ተጠቀምቲ ናይቲ ልቓሕ ዝኾኑ 30 ኣባላት ብወገኖም፣ ንዝረኸብዎ ልቓሕ ከም መበገሲ ተጠቒሞም ኣብ መነባብሮኦም ለውጢ ከምጽኡን ልቓሖም ክመልሱን ኣበርቲዖም ከም ዝሰርሑ ኣረጋጊጾም። ዜና መስዋእቲ። ኣብ ምምሕዳር ዞባ ደቡባዊ ቀይሕ ባሕሪ ዋና ዳይሬክተር ክፍሊ ንግዲ ሰንዓን ማዕድንን ገዲም ተጋዳላይ ሑሴን መሓሙድ ኣሲሮ ብዝሓደሮ ሕማም ብ21 ሓምለ ኣብ መበል 73 ዓመት ዕድሚኡ ተሰዊኡ። ኣብ ወርሒ ታሕሳስ 1975 ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ሑሴን፣ ኣብ እዋን ሓርነታዊ ቃልሲ ኣብ ክፍሊ ታዕሊም፣ ከቢድ ብረት፣ ክፍሊ ዜና፣ ክፍሊ ትምህርትን ክፍሊ ህዝባዊ ምምሕዳርን ብዝተፈላለየ ጽፍሕታት ሓላፍነት፣ ድሕሪ ናጽነት ድማ ኣመሓዳሪ ወረዳን ኣመሓዳሪ ንኡስ ኣውራጃን፣ ምስ ምቋም ዞባታት ከኣ ኣካያዲ ስራሕን ኣመሓዳሪ ንኡስ ዞባ፣ ከምኡውን ሓላፊ ጨንፈር ንግድን ኢንዱስትሪን ዋና ዳይሬክተር ክፍሊ ንግዲ ሰንዓን ማዕድንን ኮይኑ ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ገዲም ተጋዳላይ ሑሴን መሓሙዳ በዓል ሓዳርን ኣቦ ኣርባዕተ ውሉዳትን እዩ። ስነ ስርዓት ቀብሩ ድማ ጽባሕ 22 ሓምለ ሰዓት 4 ድሕሪ ቀትሪ ኣብ መካነ መቓብር ሓርበኛታት ባጽዕ ክፍጸም እዩ። ምምሕዳር ዞባ ደቡባዊ ቀይሕ ባሕሪ ብመስዋእቲ ገዲም ኣባሉ ሑሴን መሓሙዳ ሲሮ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቃልስቱን መሳርሕቱን ጽንዓት ይምነ። ዝኸበርኩም ተዓዘብትና፣ ዝስዕብ ዜናታት ሃገራት ወጻኢ እዩ። ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ሩስያን ኢራንን ንሰለስተ መዓልታት ዝቕጽል ሓበራዊ ልምምድ ሓይሊ ባሕሪ ሎሚ 21 ሓምለ ጀሚረን። ዕላማ እቲ ኣብ ባሕሪ ካስፒያን ዝካየድ ዘሎ ልምምድ፣ ጸጥታ ናይቲ ማያዊ ኣካል ንምውሓስን ወተሃደራዊ ዝምድንአን ንምምዕባልን ምዃኑ ተገሊጹ። ኣብዚ ልምምድ ካብ ክልቲአን ሃገራት ኣሽሓት ኣባላት ሓይሊ ባሕርን ብርክት ዝበላ መራኽብን ነፈርትን ይሳተፋ ምህላወን ተፈሊጡ ኣሎ። ሩስያን ኢራንን ሓበራዊ ልምምድ ሓይሊ ባሕሪ ከካይዳ ናይ ፈለማ ከም ዘይኮነ ዝጠቐሱ ጸብጻባት፣ እቲ ሓበራዊ ንጥፈታት ንገስጋስ ዝምድንአን ዘነጽር ምዃኑ የረድኡ። ሩስያ፣ ኢራንን ቻይናን ኣብ ዝሓለፈ ወርሒ መጋቢት ስሉሳዊ ልምምድ ሓይሊ ባሕሪ ኣካይደን ምንባረን እውን ዝዝከር እዩ። ብሪጣንያ ካብ 1765 ክሳብ 1900 ንህንዲ ኣብ ዝገዝኣትሉ ኣስታት 65 ትሪልዮን ዶላር ዝግመት ሃብቲ እታ ሃገር ከም ዘግዓዘት መዛግብቲ ታሪኽ ሓቢሮም። ልዕሊ ፍርቂ ማለት ኣስታት 34 ትሪልዮን ካብኡ ኣብ ኢድ ውሁዳት ሃብታማት ብሪጣንያውያን ከም ዝኣተወ እቶም መዛግብቲ ብተወሳኺ ኣነጺሮም። መግዛእታዊ ፖሊሲታት ብሪጣንያ ብዘስዓቦ ክቱር ድኽነት ልዕሊ 25 ሚልዮን ህንዳውያን ከም ዝሞቱ እውን ተጠቒሱ ኣሎ። ብዘይካዚ ብሰንኪ እቲ መግዛእታዊ ስርዓት ፍርያት ኢንዱስትሪ ህንዲ ናብ ዝተሓተ ደረጅኡ ከም ዝወረደን ንቁጠባዊ ገስጋስ እታ ሃገር ንድሕሪት ከም ዝጎተቶን ይሕበር። ብሪጣንያ ናይቲ ዝወረደቶ ሰብኣውን ቁጠባውን ክሳራታት ካሕሳ ክትከፍልን ወግዓዊ ይቕሬታ ክትሓትትን ሓያሎ ህንዳውያን ክጽውዑ እኳ እንተጸንሑ፣ ብሪጣንያ ግና ዛጊት ኣቓልቦ ከም ዘይገበረትሉ እዩ ዝግለጽ። ትማሊ 20 ሓምለ ኣብ ፊሊፒንስ ዝተኸስተ ዊፋ ዝተሰምየ ሓደጋ ህቦብላዊ ማዕበል ሰብኣውን ንዋታውን ክሳራታት ኣውሪዱ። በቲ ኣብ ሰሜናዊ ማያት ፊሊፒንስ ዘጋጠመ ሓደጋ ዛጊት 15 ሰባት ከም ዝሞቱ ዝሓበሩ ጸብጻባት፣ ዓሰርተታት ደሃዮም ጠፊኡ ስለ ዘሎ ቁጽሪ ምዉታት ክዛይድ ከም ዝኽእል ኣሚቶም። ብዘይካዚ እቲ ማዕበል ኣብ ትሕቲ ቅርጺ ከቢድ ዕንወት ስለ ዘውረደ፣ ልዕሊ 800,000 ሰባት ከም እተመዛበሉን ኣብ 115 ከተማታት ሓይሊ ኤሌክትሪክ ተቋሪጹ ከም ዝወዓለን ተፈሊጡ። ኣብ ፊሊፒንስ ዓመታዊ ብገምጋም 20 ሓደጋታት ህቦብላዊ ማዕበል ከም ዝኽሰት ዝሕብሩ ጸብጻባት፣ ኣብዚ ዓመት እዚ ዛጊት ሽዱሽተ ግዜ ከም ዘጋጠመ የረድኡ። እስራኤል ካብ ትማሊ 20 ሓምለ ኣብ ወሽመጥ ቃዛ ኣብ ነቑጣታት መዐደሊ ረድኤት ብዘካየደቶ ደብዳብ ብውሕዱ 115 ሰላማውያን ሰባት ከም እተቐትሉ ማዕከናት ዜና ኣቃሊሐን። በቲ ደብዳብ ኣማኢት ከም ዝቖሰሉ ዝጠቐሱ ጸብጻባት፣ እስራኤል ረድኤት ንምርካብ ኣብ ልዕሊ ዝተኣከቡ ነበርቲ ወሽመጥ ቃዛ እተካይዶ መጥቃዕትታት ኣሐይላቶ ከም ዘላ የረድኡ። እዚ ከምዚ ኢሉ እንከሎ፣ እስራኤል ናብቲ ወሽመጥ ንዝኣቱ ሰብኣዊ ረድኤት ድሕሪ ምኽልካላ ብዘሰዓበ ሕጽረት መሰረታውያን ጠለባት ህይወት ኣብ ዝሓለፈ ሰሙን 36 ቆልዑ ብዝዓጸቦ ከም ዝሞቱ እቶም ጸብጻባት ሓቢሮም። ብኻልእ ወገን፣ እስራኤል ኣብ ማእከላይ ሸነኽ ወሽመጥ ቃዛ ሓድሽ ወተሃደራዊ ስርሒት ከተካይድ ምዃና ብምሕባር፣ ኣብቲ ከባቢ ተዓቒቦም ዘለዉ ነበርቲ ክግዕዙ ኣዚዛ ኣላ። እታ ሃገር ካብ መወዳእታ 2023 ኣብቲ ወሽመጥ ብእተካይዶ ዘላ ወተሃደራዊ ወፍሪ ናይ ዝሞቱ ሰባት ቁጽሪ ኣስታት 59,000፣ ናይ ዝቖሰሉ ድማ ልዕሊ 130,000 ከም ዝበጽሐ እዩ ዝጥቀስ። ውድብ ሕቡራት ሃገራት ነዚ እስራኤል ኣብ ልዕሊ ወሽመጥ ቃዛ ተካይዶ ዘላ መጥቃዕትታት ካብ ምኹናን ሓሊፉ ዝወሰዶ ስጉምቲ ዛጊት የለን። ሰራዊት ማሊ ኣብ ዝሓለፈ ቀዳመ ሰንበት ብዘካየዶ ሰፊሕ ስርሒት ልዕሊ 70 ሽበራውያን ከም ዝቐተለ ሓቢሩ። በቲ ኣብ ሰሜናውን ማእከላይን ሃገሩ ዘካየዶ ስርሒት ዓሰርተታት ከም ዝቖሰሉን ብርክት ዝበለ ኣጽዋር ከም ዝማረኸን እቲ ሰራዊት ብተወሳኺ ገሊጹ ኣሎ። እቲ ስርሒት ሰራዊት ማሊ ኣብዚ ዓመት እዚ ኣንጻር ሽበራውያን ካብ ዘካየዶ ስርሒታት እቲ ዝዓበየ ሰብኣዊ ክሳራ ዘውረደ ምዃኑ እዮም ጸብጻባት ዝጠቕሱ። ሰራዊት መንግስቲ ማሊ ምስ ሰራዊት ጎረባብቲ ሃገራት ኒጀርን ቡርኪና ፋሶን ሓቢሩ ኣንጻር ሽበራ ከካይዶ ዝጸንሐ ስርሒታት እወታዊ ውጽኢት ይርከቦ ከም ዘሎ ክሕብር ጸኒሑ እዩ። ሰለስቲአን ሃገራት ኣንጻር ሽበራ ንምቅላስ ዝነጥፉ ልዕሊ 5,000 ሓበራዊ ሰራዊት ኣብ ዶባተን ኣዋፊረን ምህላወን ዝፍለጥ እዩ። እተን ሃገራት ሽበራ ንምቅላስ ብዝብል ምኽንያት ኣብ መሬተን ተዋፊሩ ንዝጸንሐ ሰራዊት ፈረንሳ ከም ዘውጽአኦ ኣይርሳዕን። ብ20 ሓምለ ኣብ ርሑቕ ምብራቕ ሩስያ 7.6 ሬክተር ምንቅጥቓጥ ምድሪ ተኸሲቱ። በቲ ሓደጋ ኣብ ህይወት ሰብ ዝወረደ ክሳራ እኳ እንተዘየለ፣ ንዋታዊ ዕንወት ከም ዝሰዓበ ግና ሰብ መዚ ስርሒት ምድሓን ህይወት ሩስያ ሓቢሮም። እቲ ምንቅጥቓጥ ሓደጋ ሱናሚ ከስዕብ ከም ዝኽእል ዝኣመተ መንግስቲ ሩስያ፣ ኣብቲ ከባቢ ናይ መጠንቀቕታ መልእኽቲ ኣመሓላሊፉ ኣሎ። ብ19 ሓምለ እውን ኣብቲ ከባቢ 6.5 ከምኡ እውን 5.3 ሬክተር ምንቅጥቓጣት ምድሪ ኣጋጢሞም ምንባሩ ይሕበር። ኣብ ርሑቕ ምብራቕ ሩስያ ብዘጋጥም ተደጋጋሚ ሓደጋታት ምንቅጥቓጥ ምድሪ ሰብኣውን ንዋታውን ክሳራታት ከም ዘውርድ ጸብጻባት የረድኡ። ዜናታት ንምዝዛም ቀንዲ ኣርእስተ ዜና ክደግመልኩም። ኣብ ዞባ ጋሽ ባርካ ሃብቲ ገረብ ክዕቀብን ክስስንን ተራ ኩሉ ኣካል ክዓዝዝ ጻውዒት ቀሪቡ። ኣብ ንኡስ ዞባ ናቕፋ ክካየድ ብዝጸንሐ ጎስጓሳት ነጻ ካብ ክሽቦ ጓል ኣንስተይቲ ተኣዊጁ። ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ስልጠና ክታበት ነድሪ ጸላም ከብዲ ሂቡ። ሩስያን ኢራንን ሰለስተ መዓልታት ዝቕጽል ሓባራዊ ልምምድ ሓይሊ ባሕሪ የካይዳ ኣለዋ። ብሪጣንያ ንህንዲ ኣብ ዝገዝኣትሉ ኣስታት 65 ትሪልዮን ዶላር ዝግመት ሃብቲ እታ ሃገር ከም ዘግዓዘት ተገሊጹ። ኣብ ፊሊፒንስ ዝተኸስተ ዊፋ ዝተሰምየ ሓደጋ ህቦብላዊ ማዕበል ሰብኣውን ንዋታውን ክሳራታት ኣውሪዱ። ነዚ ሰዓት ዝተዳለወ ዜናታት ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ ምሸት።